ብርጌድ ንሓመዱ ሞይቶም፣ ኣኸለ ጠፊኦም፣ ተረሚሶም፣ ተደርሚሶም ትብሉ ምሽ? ኣብዚ ክትኣትዉ ግን ነፅሩ ስፍሑ ኢና ንብል ዘለና። እቲ ኣፍ ደገ ሲ ተነፂርካን ተሰፊሕኻን ጥራይ ዘእትወካ። ኣብ ቅድሚ በዓል ውፉይ ኢሳያስ ኣፈወርቂ ገብርኤል መልኣኽ እዩ ንዓይ። 2 ሰዓትን ፈረቓን ንተጋሩ ጸሪፈሉ ንኢሰያስ። ደቂ ኣኩኡ ዝጸልእ ኣሎ፣ ደቂ ሓትኑ ዝጸልእ ኣሎ። ሊስትሮ ርእይዎ፣ ሊስትሮ ርእይዎ። ኣንጭዋ ናይ ኒውዮርክ እዩ ዝመስል። ናይ ኒውዮርክ ኣንጭዋ ትፈልጥዎ ዲኹም? ውፉይ በልዮ ካልእ በልዮስ ንዕኦም ጸሪፈስ ኣነ ንፉዕ እየ ንዓይ ፍለጡኒ። ኤምባሲ ዝኣክል ካብ እስራኤልሲ ጣጢሉ ሃዲሙ ኸይዱ። ክትዋሰቡ ክትምርዐዉ ኣይደልየኩምን። ንባዕሉ 33 ቆልዑ ኣለዎ እኮ ኢሎም። ሓስየ ከይመስለኩም ንግዜ ግደፎ። ከም ኢሳያስ ኣፈወርቂ ዝበሃል ንጉስ ርኢኹም ትፈልጡ? ንሱ ንጉስና፣ ሰራሒና፣ ጅግና። ማጮሎትካ ተሓጺብካ ናብታ ኤርትራ ተመሊስካ፣ ናብታ ሃገራውነት ተዘይተመሊስካ ኣብ ኣስመራ ዳግማይ ዑቕባ ክትሓትት ኢኻ። እንታይ ዝሕትት ኣሎ ዑቕባ? ሓቁ እንድዩ። ለውጢ ክመጽእ ኣለዎ ይብል ኣሎ። ለውጢ ክመጽእ ኣለዎ። ዓሰብ የኛ ነው። እወ። ዓሰብ እንገባለን። ዓሰብን ለመያዝ ሻዕብያ ሽዋ ከይዳ ኣራት ኪሎ ከይዳ ሰለፋ ሰሪሓ። መዝሚዞማ በዓል ኣብያ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን። እዞም ደረፍቲ ፖለቲከኛታት ተቐይሮም ይብለና ኣሎ ማለት እዩ። እዋ ሓደ ሓደ ግዜ ከምኡ እዩ ዝኾን ዘሎ። እንታይ እሞ ክግበር ኢልካ ኢኻ? ብዛዕባ ኣብ ፈቖዶ ኣንጎሎ ዝኽተራ ዘለዋ ንግሆ ቤተክርስትያን ክኸዳ ኣብ ዘይክእላሉ በጺሐን ዘለዋ የሕዋትካ ድምጺ ኩነን። እሽኒ ክቡርን ፍትውን ሓው ሰዓረ፣ ሰዓረ ገብረ ኪዳን ሓወይ ትኽክል ኢኻ፣ ግን ድምጺ ይኾነን እየ ኣብቲ ዝሰርሐሉ ቪድዮ ኩሉ ግዜ እየ ዝሰርሓለን ማለት እዩ። ብኣግባቡ ርኤ ኣነ ጽቡቕ ብዝኾነ መልክዑ እንድየ ከስተኣናግዶም ዝደሊ። ዛስዋይ ከኣ ንዓኻትኩም መልሲ ክህበኩም እንተለኹ ማለት እዩ። ከከም መልሱ ጽቡቕ ጽቡቕ ርእይቶታት ዝህበኩም ዘለኹ። ግን ምእንተ ንስኻትኩም ኢልኩም ጽቡቕ ርእይቶታት ተጽሕፉ እቲ ኣዝዩ ዝመቀረ እየ ዝብለኩም። ንቐጽል ናብዚ ናይ ሎማዓንቲ ቪድዮ። ዝገርም እዩ። ንኺድ እስከ። ኣነ ቅድሚ ሕጂ ኣብ ዘውጋዕኽዎ ነገር እንታይ እየ ኢለ ነይረ ማለት እዩ። ንሓደ ሰብ እንድሕር ደኣ ክትቃወሞ ጀሚርካ እንዳበርትዐካ እዩ ዝኸይድ። ሓሳቡ ተቐቢልካ ነቲ ሓሳቡ መፍትሒ ክተምፀሉ እንተደሊኻ ግን ምሳኻ ኮይኑ ወይ ፍታሕ ከናዲ እዩ ወይ ናብቲ ናትካ መፍትሒ ክመፅእ እዩ። ብርጌድ ንሓመዱ ሞይቶም፣ ኣኸለ ጠፊኦም፣ ተረሚሶም፣ ተደርሚሶም ትብሉ ምሽ? ዝኾነ ኣኼባ ኣሎ ወይ ዝኾነ ውዕሎ ኣሎ እንትበሃል ተሎ ግን ሚልዮናት ሰብ ኢኻ ትርኢ ማለት እዩ። ከምቲ ኣነ ዝዛረቦ ዘለኹ እንድሕር ደኣ ኮይኑ ስምምዕ እቲ ቀዳማይ መፍትሒ ክኸውን ዝግብኦ ክነሱ ብዙሕ ነንባዕልኻ ኣብ ዘየድሊ ነገር ሃላኽን ምትልላኽን ኣቲኻ ተምፅኦ ለውጢ ፅቡቕ ስለ ዘይኮነ ንብርጌድ ንሓመዱ ሪኮግናይዝ ክገብሮም ዝኽእል ሰብ ሕጂ እኳ ፈቲኹም ጸሊእኹም ሪኮግናይዝ ገይርዎም እዩ። ኣወል ስዒድ ብዛዕባኦም ይዛረብ እዩ። ለይትን ቀትርን እዩ ዝዛረብ። ሳዋ ሽኮር እውን ብተመሳሳሊ ብዛዕባኦም ተዛሪቡ ኣሎ። ዝገርም እዩ። ንኺድ እስከ። እዩ ከይብሉ። ተመልከት። ወርክ ቱጌዘር ዝብል ፍልስፍና ኣብዚ ርእየ ኣለኹ። ስለዚ እዚ ቀስ ኢለ እኳ ቀጻሪ እንተኾንኩ ሓቲተ ዝተርፈኒ ነገር ንባዕሉ እቲ ኣርእስቲ ግን ኩሎም ብቓልሲ ዝተዓወቱ ሕብረተሰባት ዝኸድዎ እኮ መዐወቲ መገዲ እዩ። ወርክ ቱጌዘር። ቱጌዘርነስ ዝዓበየ ፍልስፍና እዩ ብዓለም። ኣብዚ ካብ ጸንሐ በቃ እቲ ሓይሊ ዝበሃል ብሓደ እንተኾይንካ እዩ ክመጽእ። ምኽንያቱ እቲ ሓይሊ ጎናዊ ኣይከውንን፣ ንጸላኢ ጥራይ ዝኸውን ማለት እዩ። ንስኻሲ ከም ሓደ መንእሰይ ብሓቂ ዲኻ ኣምሒሩልካ ነዚኣቶም ትድግፍ ዘለኻ? ብሓቂ ዲኻ ኣምሒሩልካ ነዚኣቶም ለውጢ ከምጽኦም ትብል ዘለኻ? ውፉይ ተዛሪቡ ኢልካሲ ኣንበሳ ትብሎ ገለ ገለ ኢሎም ብዙሓት ሰባት ተዛሪቦምኒ ማለት እዩ። እቲ ኣነ ዝገረመኒ ካብዚ ንላዕሊ ጽቡቕ ዘረባ ዝዛረብ ሰብ ኣብ ምንታይ እዩ ዘሎ ኮይኑ? ብዛዕባ ቱጌዘርነስ ይዛረብ ዘሎ ሓደ ፕረዚዳንት ኣሎ ተባሂሉ ኣብ ጸለምቲ ኣሜሪካውያን ቅድሚት ጽቡቕ ዘረባ ተዛሪቡ እዩ ተባሂሉ ዝፍለጠሉ እኮ ንኽእል ኢና። የስ ዊ ካን ዝብል ተዛሪቡ እዩ። እዘን ዝኸድክወን ዓድታት፣ እዘን ዝኸድክወን ሃገራት ነጽር፣ ስፋሕ፣ ተዓወት እንዳበልኩ እየ ዝኸይድ ነይረ። ኣነ ነዞም ዝመጻኹም ብሓደ ዘለና ኣይኮንኩም ከምኡ ዝብል ነይረ። ኣብዚ ክትኣትዉ ግን ነጽሩ፣ ስፍሑ ኢና ንብል ነርና። ኣፍ ደገሲ ተነጺርካን ተሰፊሕኻን ጥራይ ዘእትወካ። ስለዚ ሓዱሽ ነገር ፈልሲፉ ቅድሚ ሕጂ ዘይተዘረበ ክዛረብ ዝኽእል ሰብ ኣነ ፈላስፋ ኣይኮንኩን ዝጽበ ዘለኹ። ነቲ ተዘረበ ሰብ፣ ነቲ ተዘረበ ዘረባ እውን ብኣግባቡ ዝዛረቦ፣ ነቲ ምሕደራ እውን ብኣግባቡ ከመሓድሮ ዝኽእል ዓይነት ሰብ እንድሕር ኮይኑ ፈቲኻ ጸሊእኻ ክትድግፎ እዩ ዘለካ። ኣነስ እኳ ተዘይደገፍክዎ ኣወል ስዒድ ጀሚሩሉ እዩ። ብዛዕባ ውፉይን ብዛዕባ ገለገሊኦምን ብዛዕባ ተቃወምትን ምዝራብ ካብ ዝጅምር ናይ ለውጢ ግደላ እያ ገለ ኢሎምስ፣ ኣነ ደኣ ነጊረኩም እንድየ። ቅድሚ ገለ መለ ዓመታት ኣቢለ እኮ እየ ሪኮግኒሽን ሃብዎም ነዞም ሰባት ኢለኩም። ዝገርም እዩ። ንኺድ እስከ። እዛ ትርእይዋ ዘለኹም ንእሽተይ ሓፍተይ ዋዕሮ ኣርሴማ ዳንኤል፣ ከምቲ ኩላህና ንፈልጦ ኣብዚ ተወሊዳ ዝዓበየት፣ እቲ ሽግር ናይ ባሕሪ ናይ ሰሃራ ኣጋጣሚ ኮይኑ ኣይፈተነቶን። ግን እቶም ብኡ ዝሓለፉ ኣብቲ ስርዓት ከይዶም ከሳስዩ ከለዉ፣ ንሳ ግን ቃንዛ ናይ መዛኑኣ ልክዕ ከምኣቶም ኣቖንዚዋ፣ ምስኣቶም ትጎዪ፣ ንዓኣቶም ትቃለስ ጅግና ሓፍተይ እያ እሞ፣ ብስምናን ብስም ኩሉ ብርጌድ ንሓመዱ ነመስግኑለይ። ንዓይ ኣብ ቅድሚ በዓል ወዲ ድሩይ ኢሳያስ ኣፈወርቂ ቅዱስ ሚካኤል እዩ ንዓይ። ቅዱስ ሚካኤል። ኣብ ቅድሚ በዓል ውፉይ ኢሳያስ ኣፈወርቂ ገብርኤል መልኣኽ እዩ ንዓይ። ኣብ ኤርትራ መንግስቲ ክቕየር ኣይደልን እየ። ኣነ ከም ሓንቲ ካብተን ብሄራት ዝኾንኩ ሰብ፣ ነታ ብሄረይ እውን ስግኣት ስለ ዝኾነ፣ ነቲኦም ዝመጻኹሎም ሕብረተሰብ ኣስላም ክርስትያን ስለ ዝመጻኹ፣ ኣነ እሶም እውን ክጠፍኡኒ ስለ ዘይደሊ፣ እዚኣቶም ድማ ንዓና ኣጽኒቶም ትግርኛ ትበሃል ሃገር ክሰርሑ ስለ ዝኾነ ዕላምኦም ዝኡይ ዝብልዎ ዘለዉ። ኣነ ኣይተረድእንን። ከምኡ ድዩ ሕልምኹምን ሓሳባትኩምን ብርጌድ ንሓመዱ? ኣይመስለንን። ከምዚ ዓይነት እንታይ እዩ ዝበሃል ክንፈጥር ኢና ኢሎም ዝንቀሳቐሱ እውን እዩ ዘይመስለኒ ክሳብ ሕጂ ካብ ዝፈልጦ ማለት። ካብዚኣቶም ሲ ሚካኤል ኮይኑ እዩ ዝረኣየኒ ኢልኪ ዝጸዋዕክዮ ንክቡር ፕሬዚዳንት ኢሳያስ ኣፈወርቂ ሲ ኣነ ብምንታይ ዓይነት መዕቀኒ ምዃኑ እዩ? ሜይቢ ሰብ ነናይ ባዕሉ መዕቀኒ ክህልዎ ይኽእል እዩ። ኣነ እኳ ሓቂ ተዛረብ ተትብሉኒ፣ ምንም ሲካ በቃስ ኣይትሓሱ ገለ ተትብሉኒ፣ ይበልጽዎ እዮም ኣይኮንኩን ዝብል ዘለኹ። ግን ለውጢ ከምጽእ እንዳኸኣለ ሓደ ሰብኣይ ምስ ፍልጠቱን ምስ ዓቕሙን እንድሕር ደኣ እንተዘይተጠቒሙሉ ኣብ ሰማይ ዘሎ ደመና ስለ ዝኾነ ክጥቀመሉ ኣይከኣለን እምበርስ ፈላጥ እዩ ኢልካ ዘረባ ስለ ዘየለ። ካብ ወጻኢ ከይዳ 2 ሰዓትን ፈረቓን ንተጋሩ ጸሪፈሉ ንኢሰያስ። ዋላ ሓንቲ ግን ናይ ሓጎስ ምልክት ኣይረኣኹሉን ኢላ። ጽልልቲ እያ እብለካ። ጽልልቲ እያ። ኣኮታቱ ዝጸልእ ኣሎ፣ ሓትነታቱ ዝጸልእ ኣሎ፣ ደቂ ኣኩኡ ዝጸልእ ኣሎ፣ ደቂ ሓትኑ ዝጸልእ ኣሎ። እንድሕር ንበይኑ ረኺብካዮ ዝጸልእ ኣሎ ድዩ? ንበይኑ እሞ ርኸቦ። ሰናርዮ ግደፎ፣ ፖለቲካ ግደፎ፣ ኩነታት ግደፎ። ናይ ብሓቂ ድዩ ግን ነኮታቱ ክጸልእ ተጸብያ? ካብ ካናዳ ከይዳሲ እዞም ቆማላት፣ እዞም ረሳሓት፣ እዞም እዚኦም፣ እዞም ጠላማት፣ እዞም ከምዚ ኢለሲ ነቲ በዓል ታክሲ ኣኾምቱ ዘይጸረፍክዎም ነገር የለን። ስቕ ኢሉ ካልእ ይሰርሕ ኢላ። ስቕ ኢሉ በቃ ካልእ ገለ። መጨነቂ እዩ መቸስ እዚ ጉዳይ እዚ። ትጽርፍ ውዒልካ ሰብ ድልየቱ ተዛሪቡ እንድሕር ደኣ ንስኻ ምንም ዓይነት መልሲ ተዘይመሊስካሉ ጽልኢ ንድሓር ቀነሰ ማለት እዩ። ማለት ጽልኢ ጠጠው ኣበለ ማለት እዩ። ቅርሕንቲ ጠጠው ኣበለ ማለት እዩ። ሰላም ተፈጠረ ማለት እዩ። ስለዚ ባእሲ ዋላ ሓንቲ ጥቕሚ የብሉን ዝብል ትርጉም ይዛረብ ዘሎ ሰብሲ ሓው ዝጸልእ ክህሉ ኣይክእልን እዩ፣ ትውልዱ ዝጸልእ ክህሉ ኣይክእልን እዩ ዝብል ዘረባ ኣነ እውን ብጣዕሚ እየ ወሲደልካ ዘለኹ። ዝገርም እዩ። ንኺድ እስከ። ኣቦይ ዝግኮ ምልክት ገይርልና እኮ እዩ። ንገሊኹም ኣድጊ ምሲልኩም፣ ንገሊኹም ዋዓግ ኣምሲልኩም፣ ንገሊኹም ኣህባይ ኣምሲልኩም፣ ንገሊኹም ኣናጹ ኣምሲልኩም። ሊስትሮ ርእይዎ። ኣንጭዋ ናይ ኒውዮርክ እዩ ዝመስል። ናይ ኒውዮርክ ኣንጭዋ ትፈልጥዎ ዲኹም? ኒውዮርክ ዝነበርኩም ኣለኹም። በዚ ማንሃተን ነርኩ፣ ኣነ ብኡ ስለ ዝነበርኩ። ኣንጭዋ ናይ ኒውዮርክ ገጅፋ መዓት እየን። ኣዕንተን ይደቂቕ እምበር እሰን ክትሪአን ከለኻ በጣማት እየን። ታክሲ ጠጠው ኢላ እያ ተሕልፈን። ፖለቲካ ይዛረብ ኣለኹ ኢሉ ይዛረብ። እዚ ኣነ እንታይ እዩ ይዛረብ ዘሎ? እንታይ እዩ ዝገብር ዘሎ እዚ ማለት እዩ? እንታይ ኢኻ ትኾን ዘለኻ ሕጂ ንስኻ? ኣንጭዋስ ምሳሌ ጌርካስ ናብ ሰብ ሒዝካያ መጺኻ? እሞ ብዛዕባ ኣንጭዋ ምምሃርካ ዘይተርፈካ እንድሕር ኮይኑ ንምንታይ ብዛዕባ ራት ሬስ ዘይተምሃርካ? ንእሽትለይ ቁም ነገር ዘለዎ ትምህርቲ ደኣ ከይትምሃር ንስኻ፣ እ? ምሰር እኮ ኣይትምሃርን ኢኻ። ንቐጽል እስከ። ስለዚ ነዚ ናይ ብምሉእ ሚልዮናት ህዝቢ ሕቶ እንድሕር ደኣ ክላሪፋይ ዘይጌርናዮ፣ ኣብ ምንታይ ኢና ንሰማማዕ፣ ኣብ ምንታይ ኢና ዘይንሰማማዕ፣ ከመይ እዩ እቲ ህዝቢ፣ ከመይ እያ እታ ሃገር፣ ኣብኡ እንድሕር ደኣ ሓደ ዝኾነ መረዳድኢ ናብ ሓደ ክጥርንፈና ዝኽእል ሃገራውነት፣ ናብ ሓደ ክጥርንፈና ዝኽእል ህዝባውነት ተዘየምጺእና፣ ከምዚ ነንሕድሕድና ንናጸሎ ናይ ጸርፊ ናይ ቆልዑ ፖለቲካ ጥራይ እዩ ክኸውን። ከምኡ እዩ ዘሎ፣ ከምኡ ከይዱ ከምኡ እዩ እውን ዘሎ። ክብሪ እኮ የለን። ኣነ ከም ሙሉጌታስ ውፍይ በልዮ ካልእ በልዮስ ንዕኦም ጸሪፈስ ኣነ ንፉዕ እየ፣ ንዓይ ፍለጡኒ። ከምኡ ዓይነት ናይ ቆልዑ ፖለቲካ እኮ እዩ ዘሎ። ንኻልእ ሰብ እንድሕር ደኣ ዘይጸሪፍካስ ንስኻ ዓቕሚ የብልካን ማለት እዩ። Which is ጌጋ ዝኾነ ዝወረደ ፖለቲካ እዩ። ትኽክል እዩ። ኣነ እውን ንሳ እየ ርእየ ዘለኹ፣ ከምዛ ሕጂ ዝረኣናያ ዘረባ ማለት እዩ። ኣነ ከም ድሌተይ ክጸርፎ፣ ከም ድሌተይ ክዛረቦ፣ ከም ድሌተይ ክብሎ፣ ንዓይ ግን ፍሉጥን ኣፍልጦ ሃቡኒ እዩ ተካይዳ ዘሎ። እዚ ኸኣ እቲ ብጣዕሚ ናይ ድሕረት መጀመርታ ማለት እዩ። ናይ ድሕረት ናይ መወዳእቱስ ግን ክትጅምሮ ተለኻ እንተይተረደእካ ተጸኒሑ ከምኡ እዩ። በቃ እንድሕር ተመሊስካ ትሓስብ ከለኻ ማለት እዩ። ዝገርም እዩ። ንኺድ እስከ። ኤምባሲ ዝኣክል ካብ እስራኤልሲ ጣጢሉ ሃዲሙ ኸይዱ። ሕጂ ኣብቲ እስራኤል ዘለኹም ኩልኹም የሕዋት ኢኹም ክነግረኩም፣ ኩልኹም ሲ የሕዋት ኢኹም ክነግረኩም፣ ግልፂ ዝኾነ ነገር ክነግረኩም። ያራዳ ልጆች ኩልኹም ሲ የሕዋት ኢኹም። ተዓረቑ። ሕጂ መን ክሓርር ምዃኑ ክትፈልጥዎ ምእንቲ ተዓረቑ። እስኹም ተዓረቑ። ያ ክጠረቑ ጥራሕ ይደለኩም። ናትኩም ባእሲ፣ ናትኩም ምቅታል፣ ናትኩም ምጥፋእ ዝደሊ ነገር ኣሎ። የለን ወደይ፣ የለን። ኣነ ዝነግረኩም ዘለኹ ኸዓ ናትኩም ባእሲ፣ ናትኩም ምቅታል ከም ዓወት ርእዩ፣ ከም ጸብለልታ ርእዩ ዘኽብረልኩም፣ ሰለብሬት ዝገብረልኩም ስለ ዘይህሉ፣ ካብ ምቅትታል ተረዳዲእኹም፣ ስሒቕኩም፣ ተጻዊትኩም፣ ገለ ቀሊድኩም እንተተሓልፍዎ እዩ ዝሕሸኩም ኢለ ኣነ ዝመኽረኩም። ዝገርም እዩ። ንኺድ እስከ። ክትዋሰቡ ክትምርዐዉ ኣይደልየኩምን። ንባዕሉ 33 ቆልዑ ኣለዎ እኮ ኢሎም። ሓስየ ከይመስለኩም ንግዜ ግደፎ። ንባዕሉ ዘዝረኣያ ጽብቕቲ ክትሓልፍ ኣይደልዮን። ይስከር ኣይስከር ፈቲሽኩም እትውዋ ኢሉ። ድሕሪኡ ድማ ቁርጥም ኣቢለ ንኣ ከይዳ፣ ዋይ ወዲ ኣፈወርቂ፣ ድሕሪኡ ወረቐት ከሳልጠልኪ እየ፣ ብኣይ ከይተውፅእ ተባሂላ ክንደይ ድያ ወፃእ ትነብር? ክትሕስቡ ድዮም? ፅባሕ ዕድመን ጥዕናን ምስ ሃበኩም ተቖፂሮም 30፣ 33 እንትኾኑ፣ ኣነ እቶም ኣቦታት ዝበሎ እየ ዝነግረኩም። ቆልዑ ኣለዎም፣ ንዓኹም ግን ውላድ የብልኩምን። ኣቦ ቀሺ ጉድ ኣምጺኹም። ህዝቢ ኤርትራ ንትሕተ ሃገራዊ ኣተሓሳስባ ኣይቅበልን እዩ። እዚ ከተረጋግጽ ክትክእል ኣለካ። ካብዚ ወጻኢ ላግጺ ዝበሃል ነገር የለን። ትሕተ ሃገራዊ ኣተሓሳስባ፣ ኣውራጃ ግደፎ የለን፣ ኣይትሰርሕን፣ ኣይትኸውን እያ። ተዘይኮይኑ ኸ ከም ወዲ ባሻይ ዑቕባ ክትሓትት ኢኻ። እመነኒ እብለካ ኣለኹ። መወዳእታ ከም ወዲ ባሻይ ምስ ኣወል ስዒድ ኢንተርቪው ክትገብር ኢኻ። እወ፣ በቃ፣ ስለዚ ግደፋ እዩ። ምኽንያቱ በዛ ትኸዳ ዘለኻ እሳ እያ እታ መጻኢኻ። ካልእ ካሊእ ዛንታ የብልካን እዩ። ዛንታ የለን። ስለዚ ደንበ ተቃውሞ ዳግመ ግምት ገይሩ ካብ እቲ ዝኣተዎ ዓዘቕቲ፣ ወያነ ለኪማቶ ዝኸደት ዓዘቕቲ ወፅዩ፣ እዚ ዝበዝሕ ማለት እየ፣ እዚ ናይ ጎረቤት ቆምጣዕጣዕ ትገብር ዝነበርካ፣ ናይ መንነት ዝሓዋወስካ፣ ሰጥለበጥ ኢልካ፣ ማጨሎትካ ተሓጺብካ፣ ናብታ ኤርትራ ተመሊስካ፣ ናብታ ሃገራውነት ተዘይተመሊስካ፣ መወዳእታኻ ዑቕባ ኢኻ ክትሓትት። ዑቕባ ኣብ ስደት ሓቂፍ ሓቲትካ፣ ኣብ ኣስመራ ዳግማይ ዑቕባ ክትሓትት ኢኻ። ርግጸኛ እዚኣ እብለካ ኣለኹ። እንታይ ኢሉ ዑቕባ ይሓትት ኣብኡ ኸይዱ ደኣ? እንታይ ዓዱ እንድዩ? ሕጂ ንስኻ ማለትሲ ክሃንጻ እየ ትብላ ዘለኻ ዓድስ፣ ንሕና እንተሃኒጽናያስ ንዓኻትኩም ዓድኹም ኣይኮነትን፣ ንዓና እያ ኢልካ ዲኻ ክትሃንጻ ማለት ድዩ? ከምኡ ኢልካ ዲኻ እቲ ሓሳብካ ክትጅምሮ? እንታ ትሰሓሓት ኢኻ ዘለኻ። ዑቕባ ዝሕትት የብሉ፣ ገለ ዝሕትት የብሉ። እንታይ ዝሕትት ኣሎ ዑቕባ? ሓቁ እንድዩ። ለውጢ ክመጽእ ኣለዎ ይብል ኣሎ። ለውጢ ክመጽእ ኣለዎ። ሻዕብያ ሽዋ ከይዳ ኣራት ኪሎ ከይዳ ሰለፋ ተራእያ። መዝሚዞማ በዓል ኣብይ ኣሕመድ። መዝሚዞማ በቃ ኩሎም መዝሚዞማ እዛ ባዶ። ሕጂ ኮርያ ኣብ ኣስመራ ተጨቢጣ 70,000 ኣጥፊኣ ኮርያ። ንሕና እኮ ህዝብና ክፈልጥ ኢልና ኢና እምበር፣ ውዕል ኣልጀርስ ኮይና ንጠልብ ዘለና። ድሕሪ ማይ ናብ በዓቲ። ዓሰብ የኛ ነው። እወ። ዓሰብ እንገባለን። ዓሰብን ለመያዝ አቅደን መስራት አለብን። ይኸውልህ፣ ዓሰብን የሚፈልጉት እነማን ናቸው? እነ ኢሳያስ ናቸው። ለምን በለኝ። ዓሰብ እንዳናስብ አስበው ነው ሸኔን የሚያስታጥቁት። ዓሰብ እንዳናስብ አስበው ነው ፋኖን የሚያስታጥቁት። ዓሰብ እንዳንገባ ነው ወያኔን የሚደግፉት አይደል? ብቸኛው ሶሉሽን የኢትዮጵያን ሰላም ለማስከበር ብቸኛው ሶሉሽን ዓሰብን መያዝ ነው። ግን ዕቡድ እዩ። ዕቡድ እዩ ክብለኩም ከለኹ ሓቂ ዝዛረብ ዘሎ መሲልዎ ክንደይ ሰብ ከኣ ክሰምዖ ይኽእል እዩ። ንሕና ዘለና መማረፂ ዓሰብ ምሓዝ እዩ። በቃ ንዓ እንተሒዝና ከኣ በቃ ንዕኡ እዮም ከኣ ንሳቶም፣ ሻዕብያ ማለት ንሓደስተ ኢልዎ ንወያነ ንዕጢቓ እዩ ኢልዎ ኢሉ እዩ ዝሓስብ ዘሎ። ንሸኔ እውን ዘዕጥቓ ዘሎ ገለገለ እዩ ዝብል ዘሎ። በቃ ኦሬዲ ብኸምኡ እዩ በቃ ዝዛረብ፣ ብኸምኡ እዩ ዝኣምን። እዚ ኣብ ፅንተት ህዝቢ ትግራይ ዋና እንታይ ዝበሃል ተዋሳኣይ እዩ ነይሩ ካብ ዝገርመኩም ማለት እዩ። በልዎም ይብል፣ ካብኡ ሕሉፍ ሓሊፉ በቃ ሲሉ ግፍዒ ዘለዎ ቃላት እዩ ዝዛረብ ነይሩ ማለት እዩ። በቃ ደስ ዝበሎ ይዛረብ ነይሩ። ምኽንያቱ እዚ ጥዑይ ኣይኮነን። ወፈፌ ንሽለይ ክዓብድ ዝቐረበ ሰብሲ ንዓመት ዝዓብድ ለብዘበን እምኒ ይድርቢ ኢሎም። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ስለ ዝረኣኹሞ ብጣዕሚ ብጣዕሚ እየ ዘመስግን። የቐንየለይ ክብለኩም እየ ዝደሊ። ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።